كاب استوديو زينا يرتيف عزو سلام تناطو بلفونونا مكتات ركوبو زغبركم تعذبتنا كمي تمسيو ساعة شاعة تاخلون لو معارب 26 حساس ترالو زينا ومسنادو نفلو مالونا نمكتالكم بغبر زعد من مساقاتكم زد صنح الميكايل حرقو فلما قنبك أن نتبتاتو فيلم لومي بستقبر مرمراتات كالتا زيقاتات بكورونا فايروس من كافوم ترقاقيزو مصر حرشا حرصوت بهريا وقبابات مكل خال حمامات بالعاتن كزوترو تصويعو دقا نسيو نزوبا هايكوتا اخلماي بمدلاو نابلات حيلتات مكل خالها تبابيعين اب زيناتات وصاي امريكان استراليا ستاتيك 2 بليون دولار زواغو وتادرون وات كشط الله وسينا جرمن زتزمت كرستار نيجيريا ناب موبقل عدو كتمرسو كم تسمعت حبيرام اب افغانستان بحركات علغلغ نايزموتو قديات قصري ناب العلمي 8 كبير زرزر زينا فلما حبرتها كامي ستعنا لومي اب ممرمري ماكلات زوبا ماكل بستقبرنا لاباراتوري مرمراتات سكرتا زيقاتات بكورونا فيروس من كافهم ترقاقي صلوم حدراشيوم دما سنبلن تعرى كريستيانيو بز مسارة الله العطر بكورونا فيروس تلافو زيقاتات كساب لومي 10,251 بتعيلو 10,024 كابزيوم حويم زتفانو 230 بوموز زتفريو كلتا دما جنا اب هوسبيتال تعربهم كنكن زقبر اللهم زلويام مصر عنا 26 حاسة كلتا شان 20 كلتان نابي كالزينا مسنسقر منيسر حريشة حرستوت وبهريا وقبابات مكل خال حمامات بالعاتن كزوترو تصويعهم هزباو ركبات نايت منيسري بملكع تصوصاب زدالو تحستولو دانايت قبريوات بالعن حماماتن كقبرو زتصنح فتنتات تسفوت يركبو كم زلو قليصوم ابتي منستري حلافيت اهادو مكلخال بقلن اوهاديت نشماغل مفراي بهراو صره بالعن ويزرو الاولى مكنن ابزهبت حبريتا اتي كاب غع بربره عره جيسو نيم صعدا شغورتن تمرو موسان زامسلو اتكلتي زتجمره ممسرح زتفلالي عينتات صره بالع ابايتا تفتينو اعقاب وصيت يهب كم زلو حبيرا كل عينت تخليك ونن صره بالع زغلغل اتوم نطف بقى ويكا اكتيف انجريدينت زلوهم تخلي نعاتهم على لينا انا هنسرح لهم نخ في حجي نسرح لهم دلنا اتوكيرنا ابزناينين ناي تمر موسى ناي صعدا شغورتي ناي جنجبل ناي بربره ندبلنا بزح نسرح لنا ببزحي كتقام اندحر كوين كاغن بتمصنعت مسره زغبرنايو ابزناي زرئني صماق زرئني كم زيت وينو معناتي زيت تصوميو كنتقامولو نخلينا ግን امنيم ጥራይ ጠጠውልና سقايبلنا منات خالو تامراجيتات بن كنركب سلازلنا نعملت كم تمر مسحجي صبق وصيتاو زخنه بحرياو صربالع كوين رهيبنا اكيبنا كاب قحتي لاي قوصله اكيبنا نات قوصله لك كم تناينيم بماي زالخنايو اسون بماي الخكا تمسرحو ناب مكل خال بالعات تطقمنا لوغاشنا شمالتي صعدا شغورتي قح شغورتي جنجبل سلستيو بمعرة عقن وسيدكا شكور حويسكا أجوتا حويسكا ددالولو نسومن تأليخو فأجوتو يغني كاو نسو صوميكا نصار فانغس يتغمنا بلاس نصار حساخون نحساخون ينصقلنا مالتي ولا كم مغبون نتخلي يحجزوي ويزرو الاولى بتوساخي بمنقدتا بهرياو صرباله عم فراين مفتانن اتنطف زلان وشماغله نترخبتات ناب حارستوت نمبصح ابز تفلالي كبابيتات هاجرنا نخيلاتاتن حارستوتن غبراوي سلطناتات يوهاب كم زلو ابريها ابز انتينا غيرنا بفلاي زناي نيم مجمرتا صالحنا زدالنالو اب 4 زوباتات نتوم ابنتران زخونه حارستوت ابغراتهم كم زفتن غيرنا بعلاتهم تعزيهم وصيتاهم مخانو ريمو مالتي ابتي زنصغولو ወይ ካስተጠቀሙሉ ወላ ሓንተ ናይ ባላዕ ጸገም ከም ዘየለ መስኪሮም ብፍላይ ኣብናይ ጋሽ ባርካ ናይ መዓልታ ሓርስቶት ገይሮም ነይሮም
ሕጂ እቲ ውጽኢት ረእዮሞ ጽቡቕ ውጽኢት ከም ዘለዎን ተዓዚቦሞ ማለት እዩ ካልእ ከዓ ዝተፈላለዩ ስልጠና ብፍላይ ንሕና ዝገበርናዮ እንታይ እዩ ስልጠና ነዞም ናይ ሶባ ክኢላታት ኣሰልጢና እቶም ዘሰልጠናዮም ከዓኒ ንሓረስቶት ስልጠና ህብለው ሕጂ እቲ ርክብሲ ብመንገዲ ስልጠና ብመንገዲ ፈተነታት እንዳገበርና ዳርጋና ብዙሕ ተዘርጊሕሎ ማለት እዩ ተጠቀምቲ ባህርያዊ ፀረ ባልዕ ዝኾኑ ሓረስቶት ብወገኖም እቲ ብክኢላታት ሚኒስትር ሕርሻ ንፈተነ ዝቀረበሎም ባህርያዊ ፀረ ባልዕ ዕውታዊ ውፅኢት ከም ዘምፅኣሎም ብምሕባር ካልኦት ሓረስቶት ንኽጥቀምሉ ብሰፊሑ ክትኣታቶ ተላብዮም ሕጂቲ ንረኽቦ ነገራት ኩሉስ ኣብ ሕርሻና ዘሎ ማለት እዩ ጻዕዳ ሽጉርቲ ብቀረባት ረኽቦ ሚማ ኣሎ ዕረ ኣሎ ጉዕ በርበረ እዚ ካባና ናባና እዩ መሊሱ ከዓ ነቲ መሬት ይህብትሞ እምበር እሱ ኣይድክሞን እዚ ኬሚካል ኮነ እቲ መሬት ስሙ እዩ ንሕና ማራፅ ስለዘይበልና ኢና ንጥቀሞ ነርና እምበር እቲ መሊስና ኢና ንሕና እቲ ከባቢናን ገለና ንብክል ነርና ማለት እዩ በካሊ ሕጂ ድማ ኣነ ደጋጊመ ዛረባ ንሕግራና ካብቲ ዝነበረ ኬሚካል ወፂና ባዕልና መስሪሕና ክንጥቀመሉ እዚኣ ዝላማ ማለት እዩ ፀረ ባልዕኒ ባህርያዊ መድሃኒት ዝሃቡናን ውጽኢቱ ዝበለጸ እዚ ሕጂ እንዳዓርሻ ይቦምና ዘለበት ዳሃቡና ምኽሪ ተጠቀምና ናብ ሃይቂ ጽቡቕ ፀረ መድሃኒት ግን በቲ ቅድሚ ንሰውነትካ ውዳእካ ካልኣይ ነገር ተሓሳኹን እላማምድዎሞኒ ከጥፍኡና ይኽእል መርሽውን ክሳራታት ኣለካ እቲ ዝገበርካውን ኣብ ግብሪ ዕለልካን መርሽካ ካልእ ክትፍትን ትደሊ እሳቶም ተሓሳኹን ለምድዎ እዚ ከምዚ ዓይነት ፀገማት ኣለዎ ፀረ ባልዕ እዚ ግን ንዓኻውን ናይ ጉዳእካን እዩ ሓንቲ ክትጥቀምሉ ተደይኻውን ባዕልኻ ስለ ዝሰራሕካ ዘፀግም ነገር ኣይኮነን ንመፅኣ ከምዚ ዓይነት ክንጥቀም ንኩላትና በቲ ርቑዩ በቲ ከዓ ነቶም ዝመፅእ ሕማማት ሸባዕታ ድዩ ሓሳኻ ድዩ ተመሳሰልካ እዚኣቶም ከዓኒ የጥፍኦም ኣሎ ስለዚ ብቐሊል ክሳራ ዘይብሉ ድኻም ዘይብሉ ምሳና ዘሎ በዚ ክትጥቀም ናይ ባሕቂ ዝበለፀ እዩ ሚኒስትር ሕርሻ ኣብ መወዳእታ ሓረስቶት ባህርያዊ ፀረ ባልዕ ኣብ ጥዕና ኣትክልቲ ሰብን ኣከባብን ዘለዎ ጥቕሚ ተረዲኦም ብዕቱብ ክደፍእሉ ይፅውዕ ደቂ ኣንስትዮ ንዞባ ሃይኮታ እኽለ ማይ ኣዳልየን ኣብ ንዞባ ኮሌጅ ንዝርከቡ ኣባላት ሓይልታት ምክልኻል ኤርትራ ኣተባቢዐን ኣብቲ ብ20 ነሓሰ ዝተኻየደ ናይ ምብፃሕን ምትብባዕን መደብ ሓላፊት ሃማደ ኣብቲ ንዞባ ወይዘሮ በኺታ ማሕሙድ እቲ ተበግሶን ሓይልታት ምክልኻል ስለቲ ተወፋይነቶምን ኣበርክቶምን ምስጋና ንምቕራብ ዝዓለመ ምዃኑ ብምጥቃስ ብዙሕ ሓይለ ወዳድባ ከም ዝቕፅል ኣረጋጊፃ ኣመሓዳሪ ንዞባ ሃይኮታ ኣቶ ሸኸዲን ሳልሕ ቦጎኑ እቲ ነዊሕ ሰረት ዘለዎ መደብ ሰራዊት ኤርትራ ሰራዊት ህዝቢ ምዃኑ ዘነፅር ህዝቢ ድማ ወትሩ ኣብ ጎኑ ከም ዘሎ ዘመስክር ከም ዝኾነ ገሊፆም ኣቐዲሙ እውን ደቂ ኣንስትዮ ንዞባታት ሰሜን ኮሌጅን ተመሳሳሊ ተበግሶታት ከም ዝወሰዳ ዝሓበረ ኣዛዚ ዝምክታል ሰሜን ምዕራብ ዶባት ኮሎኔል ዮናስ ቡፃምላኽ እቲ ኣብ ዝተፈላለየ ከባቢታት ንዝርከቡ ኣባላት ሓይልታት ምክልኻል ንምብፃሕን ምትብባዕን ዝውሰድ ተበግሶታት ፍናን ዘስንቕ ምርኣይ ሓድነት ህዝብን ሰራዊትን ከም ዝኾነ ኣብሪሁም ኣብቲ ኣጋጣሚ ጉጅለ ባህሊ ናይታ ኣብቲ ከባቢ ትርከብ ክፍለ ሰራዊት ንበፃሕትን ኣባላት ሓይልታት ምክልኻልን ኣዘናጊዓ ኣብ ዞባ ማእከል ዝነጥፉ ሰራሕተኛታት ዝተፈላለያ ትካላት ትሕዝቶ ሃገራዊ ባንክ ደም ብምሳን ዘይትካ ህይወት ንምድሓን ብዝወሰዶ ተበግሶታት ካብ 24 ክሳብ 26 ነሓሰ 166 ከረፂት ደም ለጊሶም ኣብቲ ናይ ልግሲ ደም መደብ ዝተሳተፉ ኣባላት ምምሕዳር ንዞባ ገጀረት ሃገራዊ ኮርፖሬሽን መድሕን ኤርትራ ኮርፖሬሽን ዘራእትን ጥሪትን ከምኡውን ኩባንያ ህንፃ ሰገን ጨንፈር ቤት ገርጊስ ምዃኖም ካብ ሃገራዊ ባንክ ደም ዝተረኸበ ሓበሬታ ኣፍሊጦም ኣባል ኩባንያ ህንፃ ሰገን ኣቶ በርሀ ፍትሃ ኣብ ዝሃቦ ሓበሬታ ወላኳ ካብ 2008 ብውልቂ ይልግሱ እንተነበሩ ካብ 2017 ግን ኣብ ሃገራዊ ማሕበር ወለንታውን ለገስቲ ደም ተወዲቦም ብደረጃ ትካልና መፁ ንመበል 16 ግዜኦም ይልግሱ ከም ዘለዎ ኣብሪሁም ኣብቲ መደብ ዝተሳተፉ ብወገኖም ዝትካ ደም ብምልጋስ ዘይትካ ህይወት ወገናቶም ኣብ ምድሓን ኣበርክቶ ምግባሮም ናይ ሕልና ዕግበት ከም ዝፈጠረሎም ብምጥቃስ ኩሉ ደም ክልግስ ዝኽእል ኣባል ሕብረተሰብ እጃሙ ከበርክት ተላቢዖም ኣብ 2013 ዝቆመ ሃገራዊ ማሕበር ወለንታውያን ለገስቲ ደም ብዙሕ ኣባላቱ ብምሳን ኣብ ሃገራዊ ባንክ ደም ውሑስን እኹልን ቀረብ ደም ንምርጋፅ ይነጥፍ ከም ዘሎ ዝፍለጥ እዩ ኣብ ሓጋዝ ብምዋሃድ ህዝብን ወታደራት ከተማን ዝተታሕዘ ንመሸጣ ዝተዳለወ ናይ ተጠቃምነት ዕለቱ ዝወደቐ ሃለኽቲ ብ24 ነሓሰ ተቓፂሉ
እቲ ካብ ከተማ ሓጋዝ ምምሕዳራት ከባቢ ሸበቕ ኣሸራ ግላስ ሓሺሻይን ዓዲ ኣሬን ዝተኣከበ ሃለኽቲ ዝብላዕን ዝስተን ከምኡውን መድሃኒት ሰብን ጥሪትን ፌስታልን ካልእን ከም ዘጠቓልል ሓላፊ ምቁፅጻር ሕግን ስርዓትን ዞባ ሓጋዝ ኣቶ ዜናዊ ስጢፋኖስ ሓቢሩ ንቕሓትን ኣፍልጦን ህዝቢ ብምዕባዩ ምትሕባሩ ልዑል ምዃኑ ጠቒሱ ድማ ወነንቲ ትካላት ዕለቱ ዝወደቐ ሃለኽቲ ከይሸጡ ተገልገልቲ ድማ ሪኦም ክዕድጉ ኣዘኻኺሩ ኣብ ኮማው ሆስፒታል ሓጋዝ ክኢላ ህዝባዊ ጥዕና ወይዘሪት ቤትኤል ተኪኤ ብጊዲኣ ናይ ተጠቃምነት ዕለቱ ዝወደቐ ሃለኽቲ ኣብ ጥዕና ዘውርዶ ሓደጋ ቀሊል ስለ ዘይኮነ ነበርቲ ዕቱባትን ጥንቁቓትን ክኾኑ መኺራ ቤት ጽሕፈት ምቁፅጻር ሕግን ስርዓትን ከተማ ሓጋዝ ኣብ ምቁፅጻር ትካላትን ምእካብ ኣታዊታትን ይነጥፍ ኣብ ዞባ ዓንሰባኑ ዞባታት ሃበሮ ሓመልማሎን ዒላ በርዒድን ዝወቐዐ ብርቱዕ ዝናብን ንሱ ዘስዓቦ ዋሓይዝን ኣብ ሰብ ኣባይቲ ጀራዲንን ዘራእትን ከምኡውን ትሕተ ቅርፂ መጓዓዝያን ምኽዛን ማይን ጉዳት ኣውሪዱ ብመሰረት ዝበፅሓን ሓበሬታ ካብ 28 ሓብለ ክሳብ 23 ነሓሰ ኣብ ምምሕዳር ከባቢ ገለጥ ንኡስ ዞባ ሃበሮ ወዲ 67 ዓመት ኣብ ምምሕዳር ከባቢ ፍልፍለ ንኡስ ዞባ ሃበሮ ወዲ 16 ዓመት ኣብ ምምሕዳር ከባቢ ሓሊብ መንተል ንኡስ ዞባ ዒላ በርዒድ ድማ ወዲ 67 ዓመት ብውሕጅ ተወሲዶም ብዘይካዚ ኣብ 26 ሄክታር ዝለምዐ ፍረታትን ኣእካልን ብከቢድ ኣብ 30 ሄክታር ለሚዑ ዝነበረ ፍረታትን ኣእካልን ድማ ብከፊል ከም ተሃሴ ዝጠቕሰ ሓላፊ ቤት ጽሕፈት ሕርሻ ብንኡስ ዞባ ሓመልማሎ ኣቶ ዓንደ ብርሃን ሰሎሙን 100 ዒላታት ምስ ሞተረታትን ከም ተደፍና ሓቢሩ ኣመሓዳሪ ንኡስ ዞባ ሓመልማሎ ወይዘሮ ዓሻ ዓሊኖር ቦገና ካብ ከባቢ ጸባብ ክሳብ ሓመልማሎ ዝተዘርግሐ ጀራዲን ከቢድን ከፊላውን ሃስያ ወሪዶ ስለ ዘሎ ንትንሳኤኡ ቁልጡፍ ስጉምቲ ክውሰድን ናይ ንዋ ደገፍ ክግበርን ኣዘኻኺራ እዚ ከምዚ ኢሉ እንከሎ ብ16-17 ነሓሰ ብዝወቕዕ ዝናብ ኣብ ንኡስ ዞባ ዒላ በርዒድ ምምሕዳር ከባቢ ሓሊብ መንተል ኣብ 40 ሄክታር ኣብ ምምሕዳር ከባቢ ኤደን ድማ ኣብ 20 ሄክታር ዝለምዐ ኣሕምልትን ፍረታትን ከም ተደምሰሰ ዶንጊዩ ዝበፅሓና ሓበሬታ ኣፍሊጡ ኣብ ኢራ ታሕታይ ዓዲ በርበረን ባልዋን ድማ ኣብ ዘራእቲ ሓፅብታትን ዴጋታትን ከምኡውን ኣባይትን ጥሪትን ጉዳት ከም ዝወረደ ኣካይዲ ስራሕ ንኡስ ዞባ ዒላ በርዒድ ኣቶ መሓረና ተኽለኣብ ገሊጹ ዝኸበርኩም ተዓዘብቲ ዝስዕብ ኣህጉራዊ ዜናታት ንምክትታልኩም ክቅፅሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቅፅሉ ክቡራት ተዓዘብቲ ስለምክትታልኩም ኣዝየ መስግን ዜና ወፃኢ ኣብ ዞባ ኤስያ ፓሲፊክ የሬታ ኣብ ዞባ ኤስያ ፓሲፊክ ጽልዋ ንምዕባይ ትሰርሕ ዘላ ኣሜሪካ ንኣውስትራልያ ኣስታት $2 ቢልዮን ዝዋግኡ ወተሃደራዊ ንዋት ክሸጠላ ምዃና ሓቢራ እቲ መደብ መሸጣ 40 ሄሊኮፕተራት ከም ዘጠቓልል ቤት ጽሕፈት ምክልኻል ኣሜሪካ ፔንታጎን 25 ነሓሰ ኣፍሊጡ ምስ ቻይና ዘይተቓደወት ኣውስትራልያ ወተሃደራዊ ዓቕማ ንምድንፋዕ ብዕቱብ ትሰርሕ ከም ዘላ ክትገልጽ ምጽናሓ እዚ ሕጂ ምስ ኣሜሪካ ፈሪማቶ ዘላ ናይ መሸጣ ውዕል ድማ ኣካል ናቱ ምዃኑ ሓቢራ በዚ ድማ ብዞባ ኤስያ ፓሲፊክ ንዝካየድ ግዳማዊ ምትእትታውን ጽልው ንምግታት ትሰርሕ ዘላ ቻይና ነዚ ኣብ መንጎ ኣሜሪካን ኣውስትራልያን ዝካየድ ዘሎ መሸጣ ኣጽዋር ብዕቱብ ክትጥምቶ ከም እትኽእል ይእመት ኣውስትራልያ ዝተረጋገቐ ሳብማሪናት ንምምዕባል ዘጠቓልል ጸጥታዊ ውዕል ኣብ ዝሓለፈ ዓመት ምስ ኣሜሪካን ብሪጣንያን ምኽታማ ጸብጻባት የረዱ እቲ ውዕል ንወተሃደራውን ጸጥታውን ሚዛን ሓይሊ ዞባ ኤስያ ፓሲፊክ ባሉታ ዝጸሉ ምዃኑ ዝገለጻ ቻይናን ሩስያን ዝርከበን ሃገራት ክቃወሞ ጸኒሐን ኣለዋ ጀርመን ኣብ እዋን መግዛእቲ ተዘሚቱ ኣብ ከብሕታት ኣብያተ መዘክራ ካብ ዝርከብ ጥንታዊ ቅርስታት ናይጄርያ ናብ መበቆል ዓዱ ክትመልሶ ከም ተሰማምዐት 25 ነሓሰ ሓቢራ ነዚ ኣብ መበል 19 ክፍለ ዘመን ብሰራዊት ጀርመን ዝተዘምተ ጥንታዊ ቅርስታት ንምምላስ ኣብ መንጎ ክልቲአን ሃገራት ዝርርብ ክካየድ ምጽንሑ ዝጠቐሱ ጸብጻባት ገና ዝተረፈ ቅርስታት ከም ዘለውና ረዲኦም ጀርመን ገለ ካብቲ ቅርስታት ኣብ ዝሓለፈ ወርሒ ሓምለ ናብ ናይጄርያ ከም ዝመለሰ ዝዝከር እዩ ሃገራት ኤውሮጳ ብኣብያተ መዘክረን ዝርከብ ዝተዘምተ ቅርስታት ኣህጉር ኣፍሪቃ ናብ መበቆል ዓድታቱ ክመልሳ ዝግበር ጻውዒት እናሓየለ ይመጽእ ከም ዘሎ ይግለጽ በዚ መሰረት መንግስቲ ፈረንሳይ ሒደት ካብቲ ኣብ 1890 ሰራዊት ሃገሩ ካብ ሪፓብሊክ ቤኒን ዝዘመቶ ቅርስታት ኣብ መወዳእታ 2021 ናብ መበቆል ዓዱ ከም ዝመለሳ ይርስዓን ልዕሊ 900 ጥንታዊ ቅርስታት ኣህጉር ኣፍሪቃ ብእዋን መግዛእቲ ተዘሚቱ ኣብ ኣብያተ መዘክር ገዛእቲ ዝነበረ ሃገራት ከም ዘሎ
ጸብጻባት ይረዱ ኣብ ኣፍጋኒስታን ኣብ ዝወርሒ እዚ ብዝተኸስተ ሓደጋታት ዕለቕለቕ ናይ ዝሞቱ ጉዳያት ቁፅሪ ናብ ልዕሊ 180 ክብ ዝበለ ተገሊጹ በቲ ተፈጥሮኣዊ ሓደጋ ልዕሊ 250 ካልኦት ዳሃዮም ጠፊኡ በምህላው ቁፅሪ ሙዉታት ብዕፅፊ ክውስኽ ከም ዝኽእል ተኣሚቱ ኣሎ ብዘይካዚ በቲ ዕለቕለቕ ኣብ ትሕቲ ቅርፂ ከቢድ ዕንወት ከም ዝወረደ ዝጠቐሱ ጸብጻባት ዛጊድ ልዕሊ 3000 ኣባይቲ ከም ዝዓነወ እውን ኣረድዮም ኣብ ኣፍጋኒስታን ኣብ ወቕቲ ክራማት ብዝኽሰት ሓደጋታት ዕለቕለቕን ምህማም መሬትን ሰብኣዊ ንዋታውን ክሳራታት ከም ዝወርድ ይግለጽ ኣብዚ ወቕቲ እዚ ኣብ ጎረቤት ሃገር ፓኪስታን ብዝተኸስተ ተመሳሳሊ ሓደጋታት እውን ልዕሊ 1,000 ሰባት ከም ዝሞቱን ኣስታት 30 ሚልዮን ካልኦት ባሎታ ከም ተጸልውን ጸብጻባት ይረዱ ፕሬዚደንት ፈረንሳይ ኢማኑኤል ማክሮን ኣብ ኣልጀርያ ናይ 3 መዓልታት ዑደት የካይዳ ኣሎም ቀንዲ ዕላማ ዑደት ፕሬዚደንት ማክሮን መቐጠልታ ናይቲ ፈረንሳ ጽልዋ ብሃገራት ኣፍሪቃ ንምዕባይ ከተካይዶ ጸንሐ ጻዕሪ ምዃኑ እዩ ዝግለጽ ዘሎ ዝምድና ኣልጀርያን ፈረንሳን ብፍላይ ካብ ዝሓለፈ ዓመት እናንቆልቆለ ከም ዝመጽእ ዝጠቐሱ ጸብጻባት ፕሬዚደንት ማክሮን ኣብዚ ዑደቱ ነቲ ዝምድና ናብ ንቡር ንምምላስ ጽዑቕ ዲፕሎማስያዊ ጻዕሪ ከም ዘካይድ ተንተንቲ ይእምትለው ፕሬዚደንት ማክሮን ኣልጀርያ ኣብ ትሕቲ ግዛኣት ፈረንሳ ቅድሚ ምእታዋ ከም ሃገር ከም ዝነበረት ኣብ ምልክት ሕቶ ዘእተወ መግለጺ ድሕሪ ምሃቡ ዝምድና ክልቲአን ሃገራት ሓርፊፉ ምጽንሑ ጸብጻባት ይረዱ በቲ ዝሓለፈ ዓመት ዝተዋህበ መግለጺ ዝተቆጥዐ መንግስቲ ኣልጀርያ ኣምባሳደሩ ካብ ፈረንሳ ከም ዝሰሓበን ክለኣየሩ ንበረራ ወተሃደራውያን ነፈርቲዩ ፈረንሳ ከም ዝኸልከለን እቶም ጸብጻባት ብተወሳኺ ይሕብሩ ይኹን እምበር ነቲ ዝሃቦ መግለጺ ቅሬታ ዝሓተተሉ ፕሬዚደንት ማክሮን ዲፕሎማስያዊ ዝምድና ክልቲአን ሃገራት ናብ ንቡር ንምምላስ ከም ዝሰርሕ ገሊጹ ነይሩ እዩ ፕሬዚደንት ማክሮንን ልዕሊ 9 ኣባላት ዝሓቖፈ ግጅሉን ምስ መንግስቲ ኣልጀርያ ኣብ ቁጠባን ሰደድ ባህርያዊ ጋዝን ዘተኮረ ስምምዓት ክኽትሙ ተፅቢት ይግበር ንሩስያ ንምንጻልን ንምድኻምን ተመርካስነተን ኣብ ባህርያዊ ጋዝ ሩስያ ዘጉድላ ዘለዎ ሃገራት ኤውሮጳ ብፍርያት ጋዝ ሃብታማት ናብ ዝኾና ካልኦት ሃገራት የቋምታ ምህላወን ይፍለጥ ወታደራዊ ዓቕማ ንምድፋዕ ትሰርሕ ዘላ ሩስያ ንቁፅሪ ሰራዊታ ብ10 ሚእታዊት ክብ ከተብሎ ወሲና ፕሬዚደንት ቭላድሚር ፑቲን ነቲ ውጥን ንምትግባር ኣቐዲሙ ንዝረቐቐ እማመ ትማል 25 ነሓሰ ብኽታሙ ኣጽዲቕዎ ኣሎ ብመሰረቲ ውሳነ ሩስያ ብዝመጽእ ቀረባ ዋርሕ 137,000 ሓደስቲ ወታደራት ክትከትብ ምዃና ተፈሊጡ ኣሎ ካብ ኪዳን ሰሜን ኣትላንቲክ ኔቶ ወታደራውን ጸጥታውን ተጻወታት ዝመጻ ዘሎ ሩስያ ንምምክታው ወታደራዊ ዓቕማ ከተነፍዕ እዋኑ ምዃኑ ክትገልጽ ጸኒሓ ዘላ ከም ኣካልቲ መደብ ሩስያ ቀዲማ ልዕሊ ፍጥነት ድምፂ ዝውንጨፍ ዘጠቓልል ዝተራቐቐ ሚሳይላት ናብ ዕጥቂ ምክልኻላ ከም ዝጸንበረት ጸብጻባት ይረዱ ኣብ ጫድ ተኸሲቱ ብዘሎ ብርቱዕ ዝናብን ሓደጋታት ዕለቕለቕን ከቢድ ሰብኣውን ንዋታውን ኣከባብያውን ክሳራታት ወሪዱ በቲ ተፈጥሮኣዊ ሓደጋ ዛጊድ ልዕሊ 20 ሰባት ከም ዝሞቱ ዝጠቐሱ ጸብጻባት ኣማይቲ ካልኦት ድሓዮም ጠፊኡ ብምህላው ቁፅሪ ምዉታት ብተዓጻጻፊ ክውስኽ ከም ዝኽእል ኣሚቶም ብሰንኪ እቲ ሓደጋ ኣብ ትሕቲ ቅርፂ ከቢድ ዕንወት ስለ ዝወረደ ልዕሊ 340,000 ሰባት ባሉታ ከም ተጸልዊኦም እቶም ጸብጻባት ብተወሳኺ ዘረዱ ኣብ ጫድ ኣብ 2020 ብዝተኸስተ ተመሳሳሊ ሓደጋ ልዕሊ 380,000 ኣብ 2021 ድማ ልዕሊ 250,000 ሰባት ባሉታ ከም ተጸልዉ ይዝከር ጠንቂ ናይዚ ኣብ ሓያሎ ሃገራት ዝኽሰት ዘሎ ሓደጋታት ዕለቕለቕ ብደረጃ ዓለም ኣጋጢሙ ዘሎ ክሊማዊ ነውፂ ምዃኑ ይጥቀስ ዜናታት ንምዛም ማርሳ ዜና ክደግመልኩም ሎሚ ብዝተገብረ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋገጹ ሚኒስትሪ ሕርሻ ሓርሶት ባህርያዊ ኣገባባት ምክልኻል ሕማማትን ባልዓትን ከዘውትሩ ጸውዒሉ ደቂ ኣንስትዮ ንዞባ ሃይኮታ ኣኽለማይ ብምድላው ንኣባላት ሓይልታት ምክልኻል ኣተባብዐን ኣብ ዜናታት ወጻኢ ኣሜሪካ ንኣውስትራልያ ስታት $2 ቢልዮን ዝዋግኡ ወታደራዊ ንዋት ክሸጠላ ወሲና ጀርመን ዝተዘምተ ቅርስታት ናይጀርያ ናብ መበቆል ዓዱ ክትመልሶ ከም ተሰማምዐት ሓቢራ ኣብ
ኣብ ኣፍጋኒስታን ብሓደጋታት ዕለቕልቕ ናይ ዝሞቱ ግዳያት ቁፅሪ ናብ ልዕሊ 180 ከቢሉ ዝኸበርኩም ተዓዘብቲ ሓፈሻዊ ዜናዊ መሰናዶ ኣብዚ ይፍፀም። ስለምትታልኩም ኣዝየ መስግን ተኸታታሊ ፊልም ፍርዲ መሬት መበል 4 ክፋል ስዒባት ተቕርብያ ቦገነ ሰላም